እንጣጢዕ ምምጋብ ንጥዕና ልቢ ዝሕሉ ከብዲ ዘጽርን ተፈጥራዊ መድሓኒት ድዩ ወይስ ብስቕታ ናይ ሰውነትኩም ሆርሞን ዘናውፅ ከባቢ ጨጎራኹም ዝቁስልን ሓደገኛ ምግቢ? መብዛሕትኤና እንጣጢዕ ንጽባቐ ቆርበትን ንምንካይ ክብደትን ከም ቀንዲ መፍትሒ ንሪኦ ኢና። እንተኾነ ግን እንጣጢዕ ኣብ ትምገብሉ ግዜ እትገብርዋ ሓንቲ ንእሽተን ጌጋ ጥቕሙ ናብ መርዝነት ክቕይሮን ኣብ ሰውነትኩም ዘሎ ንጥረ ነገራት ናይ ምምጣጥ ዓቕሙ ከጥፍኦ ከም ዝኽእል ትፈልጡ ዶ? ስለዚ ኣብ ናይ ሎሚ ትምህርትና እንጣጢዕ መዓልታዊ ምጥቃም ኣብ ሰውነትኩም ዘምጽኦ ሓሙሽተ ዘገርሙ ጥቕምታትን ብፍላይ ድማ ንደም በዝሕን ኮሌስትሮልን ዘለዎ ምስጢራዊ ፋይዳ ከምኡ እውን 90 ሚእታዊ ሰብ ዝጋገዮን እንጣጢዕ ፈጺሞም ክምገቡ ዘይግብኦም ሰለስተ ዓይነታት ሰባት ብዝርዝር ክንርኢ ኢና። ነዚ ሓበሬታ እዚ እንተዘይፈለጥኩም ንጥዕናኹም ኢልኩም እትምገብዎ እንጣጢዕ ከይፈለጥኩም ኣብ ሰውነትኩም ተቐራኒ ውፅኢት የምፅእ ይኸውን። ኩሉ ግዜ ንጥዕናኹም ቀዳምነት እትህቡ ሕያዋይ ልቢ ዘለኩም እንተደኣ ኮይንኩም ነዛ ቪድዮ ላይክ ብምግባር ጀምሩ። ምክንያቱ እቲ ናትኩም ላይክ እዚ ትምህርቲ እዚ ናብ ብዙሓት በፂሑ ጥዕንኦም ክሕልዎ ዓብይ ግደ ስለ ዘለዎ። ናብቲ ዝርዝር ቅድሚ ምእታውና ግን ሓደ ነገር ክፈልጥ፣ ንስኹም እንጣጢዕ ትምገብሉ ብኸመይ እዩ? ብፍሪኡ ድዩ ወይስ ጢሒንኩም? ሕጂ ኣጠቓቕማኹም ኣብ ኮሜንት ጸሓፉለይ። ስለምንታይ ከም ዝሓተትኹም ኣብ መንጎ እቲ ቪድዮ ክትርድእዎ ከለኹም በርግጽ ክትግረሙ ኢኹም። ምክንያቱ እንጣጢዕ ብፍሪኡ ምምጋብ ዝኾነ ዓይነት ጥዕናዊ ጥቕሚ ክህበኩም ኣይኽእልን ይኸውን። ነዚ ቻናል ሓደሽቲ እንተኾንኩም ዶክተር ማይና ይበሃል። ሰብስክራይብ ብምግባር ቤተሰብ ኩኑ። ዘገርሙ ጥዕናዊ ጥቕምታት እንጣጢዕ። እንጣጢዕ ልዑል ፋይበርን ኦሜጋ 3 ቅብኣታዊ ኣሲዳትን ከምኡ እውን ናይ ኣትክልቲ ሊጋንስ እክብነት ካብ ዘለዎ ምግብታት ሓደ እዩ። ስለዚ እዩ ኣብ ባህላዊ ኣመጋግባ ከም ርጉእ ደጋፊ ምግቢ ተገይሩ ንዘመናት ጥቕሚ ዝውዓለ። ሓደ ካብቶም ቀንዲ ጥቕምታቱ ንጥዕና ምሕቃቅ ምግቢ ዝህቦ ደገፍ እዩ። እንጣጢዕ ዝሓቅቕን ዘይሓቅቕን ፋይበር ኣብ ውሽጡ ሒዙ ይርከብ። እቲ ዝሓቅቕ ፋይበር ኣብ ማዓንጣና ምስ ዘሎ ፈሳሲ ክትሓዋወስ ከሎ ቀልቀል ዘለስልስ ከምኡ እውን ንስርዓተ ሽንትን ቀልቀልን ዘስተኻኽል ርጉእ ዝበለ ጀል ይፈጥር። እቲ ዘይሓቅቕ ፋይበር ድማ ምግብታት ኣብ ማዓንጣና ብቐሊሉ ንኽንቀሳቐሱ ይሕግዝ። ምሕቃቅ ምግቢ ንዝንጉዮም ወይ ድማ ሓለሓሊፉ ድርቀት ከብዲ ዘጋጥሞም ሰባት እንጣጢዕ ብግቡእ ምድላው ከም ዱልዱል መለስለስን መድሓኒት ኮይኑ ሰውነት ከይጎደአ ተፈጥራዊ መስርሑ ንኽምልስ ይሕግዝ። ብተወሳኺ እንጣጢዕ ጥዕና ልብን ስርዓተ ዑደት ደምን ይድግፍ። ኣብ ውሽጡ ዘሎ ኦሜጋ 3 ብፍላይ ድማ ኣልፋ ሊኖሊክ ኣሲድ ኣብ ሻምብቆታት ደም ዝፈጥር ቁስለት ንምንካይ ጥዑይ ሚዛን ኮሌስትሮል ንኽህልው ይሕግዝ። እዚ ድማ ምስ ግዜ ነቲ ጎዳኢ ኮሌስትሮል LDL ንምንካይ ሻምብቆታት ደም ናይ ምስሳን ብቕዓቶም ንኽውስኽ ይረድእ። እዚ ውፅኢታዊ ዝኸውን ድማ ብቀዋምነትን ብመጠኑን ክውሰድ ከሎ እዩ። ካልእ ቁልፊ ጥቕሚ ሚዛን ሆርሞን እዩ። እንጣጢዕ ምስ ሆርሞን ኢስትሮጅን ብርጉእ መንገዲ ዝተኣሳሰሩ ሊጋንስ ዝተባሃለ ተፈጥራዊ ውህደታት ሒዙ ይርከብ። እዞም ውህደታት ኣብ ሰውነትና ውሽጢ ኢስትሮጅን ዝሰርዓሉን ዝውገደሉን መንገዲ ንምስትኽኻል ይሕግዙ። እዚ ድማ ብፍላይ ጽግያ ዘቋርፅን ከባቢ ዘለዋ ደቂ ኣንስትዮ ንዘጋጥመን ምልውዋጥ ሆርሞን ደጋፊ ይኸውን። እንጣጢዕ መጠን ሽኮር ደም ንምስትኽኻል እውን ይሕግዝ። ኣብ ውሽጢ ዘሎ ፋይበር ምምጣጥ ካርቦሃይድሬት ስለ ዘደናጉ ድሕሪ ምግቢ ሽኮር ደም ብዝለዓለ ኩነታት ንኸይውስኽ ይከላኸል። እዚ ድማ ቋሚ ዝኾነ ናይ ሓይሊ ደረጃ ንኽህልወና ጥዑም ናይ ምምጋብ ድሌትና ንምንካይ ይሕግዝ። ኣብ መወዳእታ እንጣጢዕ ቁስለት ስለ ዘጉድል ንጥረ ነገራት ንኽመጣጠኑ ስለ ዝሕግዝን ንጥዕና ቆርበት ከምኡ እውን ንሓለዋ ዋህያታት ኣበርክቶ ይገብር። ኣብ ውሽጢ ዘሎ ስብሕታት ቆርበት ከይነቅፅን ከይቁጣዕን ይሕግዙ። እቶም ፀረ ኦክሲዳንት ድማ ዋህያታት ካብ ጉድኣት ይሕልው። እንጣጢዕ ብኸመይን ብውሕስን መንገዲ ክንጥቀመሉ ንኽእል? እንጣጢዕ ኩሉ ግዜ ተጣሒኑ ክውሰድ ኣለዎ እምበር ሙሉእ ፍሪኡ ክብላዕ የብሉን። ምክንያቱ ሙሉእ እንጣጢዕ ንጥረ ነገራት ከይተመጣጠነ ብኸምኡ ካብ ማዓንጣና ክወፅእ ይኽእል እዩ። ተጣሒኑ ዘሎ እንጣጢዕ እቲ ፋይበሩ ብግቡእ ንኽወፅእን ንኽሰርሕን ምስ እኹል ማይ ክውሰድ ይግባእ። ንመብዛሕትኦም ዓበይቲ ሰባት ኣብ መዓልታዊ ካብ 1 ክሳብ 2 ሾርባ ማንካ እኹል እዩ ምስ ምግቢ ምውሳድ ወይ ድማ ምስ ገዓት ወይ ምስ ካልኦት ፈሰስቲ መስተታት ሓዊስኻ ምጥቃም ተመራፂ እዩ። ማዓንጣ ንኽላመዶ ድማ ብውሕድ መጠን ክንጅምር ይምከር። እቲ ተጣሒኑ ዘሎ እንጣጢዕ ንጥረ ነገሩ ከይባላሾ ወይ ኦክሲዴሽን ከይፈጥር ኣየር ኣብ ዘየእቱ ኣቕሓ ተገይሩ ኣብ ፍሪጅ እንተተቐመጠ ይምረፅ። ጎዳእቲ ሳዕቤናትን ብጥንቃቐ ክጥቀሙ ዘለዎም ሰባትን ምንም እኳ እንጣጢዕ ብዙሕ ጥቕምታት እንተሃለዎ ንኹሉ ሰብ ግን ብተመሳሳሊ ኩነታት ተስማዕማዓይ ክኸውን ይኽእል እዩ።
بتماሳሊ ኩነታት ተስማዕማዓይ ከይኸውን ይኽእል እዩ። ካብቶም ዝረኣዩ ልሙዳት ጎዳእቲ ሳዕቤናቱ ሓደ ሕብጠት ከብዲ፣ ጋዝ ወይ ምቾት ዘይምስምዕማዕ ስምዒት እዩ። እዚ ድማ ብፍላይ እንጣጢዕ ብድንገትን ብልዑል መጠንን ክውሰድ ከሎ ምስ እኹል ማይ ከይተወሰደ ከሎ የጋጥም። ምክንያቱ ኣብ ውሽጢ ዘሎ ፋይበር ኣብ መዓንጣ ክብላዕላዕ ከሎ ስርዓተ ምሕቃቅ ምግቢ እንተዘይተላሚድዎ ጋዝ ክፈጥር ይኽእል እዩ። ካብ መጠን ንላዕሊ እንጣጢዕ ምውሳድ ድማ ናይ ውፅኣት ወይ ናይ ከብዲ ምልሓፅ ከስዕብ ይኽእል እዩ። እንጣጢዕ መጠን ሆርሞን ከስተኻኽሉ ዝኽእሉ ሊጋንስ ዝተባሃሉ ውህደታት ስለ ዝሓዘ ምስ ሆርሞን ዝተሓሓዘ ፀገማት ጥዕና ዘለዎም ሰባት ብጥንቃቐ ክጥቀሙ ይግባእ። ከምኡ እውን ብዘይ ምኽሪ ሓኪም ወይ ክኢላ መዓልታዊ ዝወስድዎ መጠን ክውስኹ የብሎምን። እንጣጢዕ ደም ምስ ዘቕጥን መድሃኒት ከጋጮ ይኽእል እዩ። ምክንያቱ እቶም ኣብ ውሽጢ ዘለዉ ኦሜጋ 3 ደም ናይ ምርጋእ መስርሕ ብውሕድ ክንክዩ ይኽእሉ እዮም። እዚ ማለት እንጣጢዕ ሓደገኛ እዩ ማለት ኣይኮነን። እንተኾነ ግን ከምዚኦም ዝኣመሰሉ መድሃኒታት ዝወስዱ ሰባት ብመጠኑን ብክትትል ሓኪምን ክጥቀሙ ይግባእ። ዕፅዋ መዓንጣ፣ ከቢድ ቁስለት ጨጎራ መዓንጣ ወይ ካልእ ስሩዕ ዘይኮነ ቁስለት መዓንጣ ዘለዎም ሰባት ካብ እንጣጢዕ ክርሕቁ ወይ ድማ ብክትትል ክኢላት ጥራይ ክጥቀሙ ኣለዎም። ሚስጥር ኣጠቓቕማን ናይ 30 መዓልትታት ውዕልን እሞ ካብ እንጣጢዕ ሙሉእ ጥቕሚ ንኽንረክብ ዘኽእለና ወርቃማ ሕግታት እንታይ እዮም? ሓደ እንጣጢዕ ፈፂምኩም ብጥሪኡ ኣይትብልዕዎ። ብውሕድ ሓዊ ቁለውዎ ወይ ድማ ብውዑይ ማይ ወሲኩም ኣብስልዎ። ካልኣይ እንጣጢዕ ክትጥሕንዎ ከለኹም ንሓደ መዓልቲ ወይ ንክልተ መዓልቲ ዝኸውን ጥራይ ጥሓንዎ። እቲ ተጣሒኑ ዘሎ እንጣጢዕ ድማ ብርሃንን ኣየርን ኣብ ዘይኣትወሉ ፀሊም ኣቕሓ ዓፂኹም ኣብ ፍርጅ ኣምጥዎ። ሳልሳይ እንጣጢዕ ኣብ ዝተጠቐምኩምሉ እዋን ብድሕሪኡ እንተወሓደ ሓደ ዓብዪ ብርጭቆ ንጹህ ማይ ምስታይ ብግድን ክትገብሩ ኣለኩም። ሕጂ ንዓኹም ሓደ ዓብዪ ናይ 30 መዓልትታት ፈተና ወይ ድማ ቻሌንጅ ክህበኩም እየ። ንዝመፁ 30 መዓልትታት ጥረ እንጣጢዕ ምብላዕ ደው ኣብሉ። ክትበልዑ ክትብሉ ጥራይ ጥሒንኩም ብውዑይ ማይ ኣብሲልኩም ስተዩ። ከምኡ እውን ብድሕሪኡ እኹል ማይ ውሰዱ። ድሕሪ 30 መዓልትታት ኣብ ሰውነትኩም ዝመፅእ ዘገርም ምምሕያሽ ከብዲ፣ ፅሬት ቆርበት ከምኡ እውን ወሰኺ ሓይሊ ብግብሪ ክትርእዩ ኢኹም። ኣብ መወዳእታ እንጣጢዕ ተኣምራዊ ምግቢ ኣይኮነን፣ የግዳስ ደጋፊ ምግቢ እዩ። ብትኽክለኛ ኣደላልዋ ብግቡእ መጠንን ምስ እኹል ማይን ክውሰድ ከሎ ንጥዕና ልብን ሚዛን ሆርሞንን ይድግፍ። ሓቀኛ ኣመጋግባ ማለት ዝተረኸበ ምግቢ ምውሳኽ ዘይኮነስ ሰውነትኩም ክቕበሎ ዝኽእል መጠን ብጥበብ ምጥቃም እዩ። ብሓፈሻ እንጣጢዕ ብግቡእ ኣገባብ እንተተዳልዩ ብመጠኑ እንተተጠቒምኩምሉ ንጥዕና ልብኩም፣ ንስርዓተ ምሕቃቅ ምግብኩም ከምኡ እውን ንሚዛን ሆርሞንኩም ኣዝዩ ሓጋዚ እዩ። ግናኸ ነቶም ዝረኣናዮም 3 ወርቃማ ሕግታት ምብሳል፣ ንውሕድ መዓልቲ ዝኸውን ጥራይ ምጥሓን እውን እኹል ማይ ምስታይን ምዝካርን ምትግባርን ኣዝዩ ኣገዳሲ እዩ። ጥዕና ካብ ኩሉ ንላዕሊ ስለ ዝኾነ ነዚ 30 መዓልቲ ዝፀንሕ ናይ ለውጢ ፈተና ብምጅማር ኣብ ሰውነትኩም ዘምፅኦ ለውጢ ንኽትሪኡ ንላቦ። ዝኾነ ሕዱር ሕማም ዘለኩም ወይ መድሃኒት እትወስዱ ሰባት ግን ቅድሚ ምጅማርኩም ምስ ሓኪምኩም ክትመያየጡ ነተሓሳስብ። ጥዕናኩም ዝተሓለወን ብርቱዕ ግዜ ይግበረልኩም። ሰናይ ቅነ